إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ፋጥር ካብ ኣያ መበል 15 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. يا أيها الناس أنتم الفقراء إلى الله والله هو الغني الحميد. إن يشأ يذهبكم ويأت بخلق جديد وما ذلك على الله بعزيز. ولا تزر وازرة وزر أخرى وإن تدع مثقلة إلى حملها لا يحمل منه شيء ولو كان ذا قربى. إنما تنذر الذين يخشون ربهم بالغيب وأقاموا الصلاة ومن تزكى فإنما يتزكى لنفسه وإلى الله المصير. وما يستوي الأعمى والبصير ولا الظلمات ولا النور ولا الظل ولا الحرور. وما يستوي الأحياء ولا الأموات. إن الله يسمع من يشاء وما أنت بمسمع من في القبور. إن أنت إلا نذير. إنا أرسلناك بالحق بشيرا ونذيرا وإن من أمة إلا خلا فيها نذير. وإن يكذبوك فقد كذب الذين من قبلهم جاءتهم رسلهم بالبينات وبالزبر وبالكتاب المنير. ثم أخذت الذين كفروا فكيف كان نكير. ألم تر أن الله أنزل من السماء ماء فأخرجنا به ثمرات مختلفا ألوانها ومن الجبال جدد بيض وحمر مختلف ألوانها وغرابيب سود. ومن الناس والدواب والأنعام مختلف ألوانه كذلك إنما يخشى الله من عباده العلماء إن الله عزيز غفور. إن شاء الله تعالى ሎሚ እዘን ዝቐራእናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ደጊምና ደጋጊምና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። ኣላህ ስብሓነሁ ወተዓላ ኣብዛ መፈለምታ ዝቐራእናያ ኣያ መን ከም ምዃንና፣ ወዲ ሰብ ማለት መን ከም ምዃኑ፣ ከምኡ እውን ኣላህ ስብሓነሁ ወተዓላ መን ከም ምዃኑ እውን፣ እስኻ ፍጡር ንሱ ፈጣሪ ከም ምዃን፣ እዚ ነገር ከዓ እንተ ደኣ ፈሊጥካ ናብ ምንታይ ክትበጽሕ ኢኻ ማለት እዩ? ግዴታ ንስኻ ንጎይታ ንኣላህ ስብሓነሁ ወተዓላ ክትእዘዞን ከተምልኾን ከም ዘለካ ዘርኢ ማለት እዩ። ስለዚ ኣላህ ስብሓነሁ ወተዓላ ንባሪኡ ንወዲ ሰብ ያ ኣዩሃ ናሱ ኢሉ ንኩሉ ጸዊዑ ማለት እዩ። ያ ኣዩሃ ናሱ ኩሉ ይኣትዎ ማለት እዩ። ጻዕዳ ይኹን ጸሊም፣ ሓያል ይኹን ሰነፍ፣ ምሁር ይኹን ደንቆሮ፣ ኩሉ ወዲ ሰብ ዘብኡ ኣብዚ ጻውዒት እዚ ኣትዩ ኣሎ ማለት እዩ። فالله سبحانه وتعالى يقول يا أيها الناس أنتم الفقراء إلى الله. أنتم الفقراء. طبعا ፈቂር ክበሃል እንከሎ ሕጂ መብዝሕትኡ ግዜ ናብ ምንታይ ኢና ንኸይድ ዘለና ማለት እዩ? ከምዚ ድኻ እዩ ዝመስለካ ማለት እዩ። لكن هنا الله سبحانه وتعالى أنتم الفقراء ክብል እንከሎ أي أنكم تفتقرون إلى الله ማለት ንስኻ ብዘይ ኣላህ ስብሓነሁ ወተዓላ ወላ ሓንቲ ኣይኮንካን ማለት እዩ። እዘን ኣብ ምንታይ ኢኻ ዘድልየካ ኣላህ ስብሓነሁ ወተዓላ? ኣብ ርዝቂ፣ في كل شيء. إذن أنتم الفقراء في كل شيء. فقراء في إيجادكم. أصلا ንስኹም እውን لولا الله سبحانه وتعالى أوجدكم، ኣላህ ስብሓነሁ ወተዓላ እንተዘይኸልቀኩም እንተዘይፈጥረኩም ነይሩ ኣይምተረኸብኩምን ነይርኩም። ንገዛእ ርእሱ እቲ ርኽበትኩም ንስኹም ንኽትርከቡ ካብ መን ኢኹም ተጸቢኹም? እዚ ካብ ኣላህ ስብሓነሁ ወተዓላ። ላኪን ኣላህ ስብሓነሁ ወተዓላ ንሱ ንኽርከብ ሃል ካባኹም ትጽበዮ ነገር ኣሎ? የለን። ከዛሊክ ኣላህ ስብሓነሁ ወተዓላ ሓይልን ኣካላት ይኹን ኣእምሮ ይኹን እዚ ስውነትካ ኩሉ ካብ መን ኢኻ ተዋሂብካዮ? ካብ ኣላህ ስብሓነሁ ወተዓላ። إذن كذلك أنت فقير፣ ኣብ ምንታይ ኢኻ የድልየካ እዩ ማለት ኣላህ ስብሓነሁ ወተዓላ ኣብቲ መጀመርያ ኣብቲ ምፍጣርካ፣ ከምኡ እውን እቲ ኣካላትካ ሙሉእን ዘይጉድል ኣላህ ስብሓነሁ ወተዓላ ሙሉእ ክገብረካ ወይ ከዓ ጎደሎ ክገብረካ እንተ ደኣ ኮይኑ፣ ዓይኒ ክህበካ እንተ ደኣ ኮይኑ፣ ወይ ዓይንኻ ከስእነካ፣ እግሪ ከስእነካ፣ ኢድ ክህበካ፣ እዚታት ኩሉ ናብ መን እዩ፣ ካብ መን ኢኻ ትረኽቦ? ካብ ኣላህ ስብሓነሁ ወተዓላ። كذلك أنتم فقراء في إمدادكم بالأقوات والأرزاق፣ ከምኡ እውን ርዝቅን ሽሻይን ካብ መን ኢኹም ደልይዎ ንስኹም? ካብ ኣላህ ስብሓነሁ ወተዓላ። ወላሁ ስብሓነሁ ወተዓላ ግን ካባኹም ዝደልዮ ነገር የለን። ብዘይ ኣላህ ስብሓነሁ ወተዓላ ርዝቂ ኣይምረኸብኩምን፣ ዝኾነ ይኹን ዓይነት ሽሻይ እውን ኣይምረኸብኩምን። كذلك ከምኡ እውን أنتم الفقراء في صرف النقم ودفع الضرر። መን እዩ ዝከላኸለልካ? መን እዩ ካብ ጥፍኣት ይኹን ካብ ጉድኣት ይኹን ካብ ዝኾነ ይኹን ዝከላኸለልካ መን እዩ? ኣላህ ስብሓነሁ ወተዓላ። እንተ ደኣ ንሱ ዘይተኸላኸለልካ መን እዩ ክከላኸለልካ ዝኽእል? ኣላህ ስብሓነሁ ወተዓላ እንተ ደኣ መዓት ኣውሪዱልካ መን እዩ ክኽልክለልካ ዝኽእል? ዝኾነ መዓት ከዓ ካብኡ ከናግፈካ ዝኽእል ብጀካ ኣላህ ስብሓነሁ ወተዓላ የለን። እዘን ካብዚ ነገራት እዚ እውን ንኽድሕኑ መድሓኒ ንኽኾነኩም እስኹም ካብ መን ኢኹም ትደልዩ? ካብ ኣላህ ስብሓነሁ ወተዓላ። ከዛሊክ ኣላህ ስብሓነሁ ወተዓላ ኣብቲ ጎይታ ስለ ዝኾነ፣ ፈጣሪኹም ስለ ዝኾነ፣ لأنه هو الرب فهو كذلك أنتم الفقراء في تربيتكم وتدبيركم። ኣላህ ስብሓነሁ ወተዓላ እቲ ናትኩም ተድቢር፣ እቲ ምክንዋን ናትኩም እውን ብመን እዩ? ብኣላህ ስብሓነሁ ወተዓላ። ንስኹም ካብኡ ኢኹም ትጽበዩ። ከምኡ እውን أنتم الفقراء إلى الله في تألهكم لله። ኣላህ ስብሓነሁ ወተዓላ ጎይታ ንክኾነኩም፣ ናብኡ ንክትጽግዑ፣ ንጎይታ ክትፈትዎን ከተፍቅርዎን ንኸተምልኽዎን እውን እዚ ንዓኹም ኣድላይ እዩ። እስኹም ኢኹም ነዚ ነገር እዚ ትጽበዩ። ኣላህ ስብሓነሁ ወተዓላ ካባኹም ትጽበዮ ነገር የብሉን። ኢዘን ኣላህ ስብሓነሁ ወተዓላ ኣብ ኩሉ ነገራቱ ሙሉእነት ዘለዎ እዩ። ንስኹም ከኣ ኣብ ኩሉ ነገራትኩም ካብ ጎይታ እትጽበዩ ኢኹም። ትጽቢትኩም ኩሉ ካብ መን እዩ? ካብ ኣላህ ስብሓነሁ ወተዓላ። ፍልጠት ክበኩም እንተ ደኣ ኮይኑ፣ ናይ ፍልጠት ጉድለት ስለ ዘለኩም፣ ፍልጠት ካብ መን ኢኹም ትረኽብዎ? ካብ ኣላህ ስብሓነሁ ወተዓላ። فيعلمكم ما لا تعلمون። ዘይትፈልጥዎ ነበርኩም ዘፍልጠኩም፣ ዝምህረኩም መን እዩ? ኣላህ ስብሓነሁ ወተዓላ። ኢዘን أنتم الفقراء ክብለና ከሎ ጥራይ ናይ ድኽነት ናይ ገንዘብ ኣይኮነን። هو الفقر في كل شيء والحاجة، يعني تفتقر معناها أي تحتاج፣ የድልየካ ማለት እዩ፣ ትጽበዮ። ኢዘን ንስኹም ካብ ኣላህ ስብሓነሁ ወተዓላ ኩሉ ነገራት ትጽበይዎ፣ ግን ኣላህ ስብሓነሁ ወተዓላ ካባኹም ትጽበዮ ነገር የለን። ምናልባሽ ገለ ነገራት እቲ ካብ ኣላህ ስብሓነሁ ወተዓላ እትጽበይዎ ትፈልጥዎ ትኾኑ፣ እዝን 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 ትጽቢት ኣለና ኢልኩም፣ ግን ብዙሕ ነገራት ድማ ዘይትፈልጥዎ እውን ይህሉ ይኸውን። ኢዘን أنتم في كل أمركم፣ ኣብ ኩሉ ነገራትኩም ኣብ ቅድሚ ኣላህ ስብሓነሁ ወተዓላ ስኡናት ኢኹም፣ ወላ ሓንቲ ዘለኩም የብልኩምን። ኩሉ ካብ ጎይታ ኢኹም ትጽበይዎ። والله سبحانه وتعالى هو الغني፣ ምሉእ ዘይጉዱል፣ ካባኻ ወላ ሓንቲ ዘይጽበ። لذلك النبي صلى الله عليه وسلم ካብቲ ዝዓለሙና ዱዓ፣ تسأل الله سبحانه وتعالى أن لا يكلك إلى نفسك طرفة عين፣ ማለት ንጎይታ ረሲዕካ ኣነስ እዚ ባዕለይ ክገብሮ፣ ካባይ ከምጽኦ ዝኽእል እዩ፣ ክውድኦ ዝኽእል እዩ ኢልካ ናብ ነብስኻ ክትጽጋዕ ወላ ሓንቲ طرفة عين፣ ወላ እንታይ ማለት እዩ? ወላ ንሓንቲ ቋሕሰም ማለት እዩ። ንቋሕሰም ትኸውን ግዜ ናብ ነብስኻ ክትጽጋዕ የብልካን። ናብ ነብስኻ ምትእምማን ክተሕድር የብልካን። ከምዚ ኢልካ እውን ዱዓ ክትገብር ኣለ። لأنه ሓደ ሓደ ግዜ ወዲ ሰብ ይርስዕ ስለ ዝኾነ፣ تسأل الله سبحانه وتعالى أن لا يكلك إلى نفسك طرفة عين። لأنه እንተ ደኣ ወላ እዛ طرفة عين ትበሃል ዘላ፣ ኣብዛ ቋሕሰም ዘላ ግዜ እንተ ደኣ ኣብኣ ናብ ነብስኻ እንተ ደኣ ጸጊዕካ ጠፊእካ ማለት እዩ። ممكن في هذه اللحظة፣ ኣብዛ ሰዓት እዚኣ ትመውት ትኸውን። في ساعة الغفلة ማለት እዩ። غفلة ምስ መጸትካ እንተ ደኣ ሞትካ ኻቲማኻ እንታይ ኮይና ማለት እዩ? ኩላ ተበላሽያ ማለት እዩ። فإذا أنتم الفقراء ክብለና ከሎ ኣላህ ስብሓነሁ ወተዓላ إلى الله፣ ብዘይ ኣላህ ስብሓነሁ ወተዓላ ንሕና ወላ ሓንቲ ይኮንና ክንገብሮ ንኽእል የለን ማለት እዩ። لكن الله سبحانه وتعالى ብዘይ ብኣና ሙሉእ ዘይጉዱል እዩ። والله هو الغني الحميد። الغني في كل شيء፣ ሙሉእ ዘይጉዱል ኣብ ኩሉ ነገራት፣ ካብ ሰብ ዝደልዮ ዘይብሉ፣ ካብ ፍጡሩ እውን ወላ ሓንቲ ዝደልዮ የለን። وهو الحميد المحمود፣ ምስጉን ማለት እዩ ኣብ ኩሉ ነገራቱ። فهو المتفرد بالغنى وحده لا شريك له፣ ንሱ ንበይኑ ጥራይ እሱ እዩ እቲ ሙሉእ ዘይጉዱል፣ ከምኡ እውን ንሱ እዩ እቲ ምስጉን ዝኾነ። ምስጉን ኣብ ኩሉ ነገራቱ እዩ ኸዓ ምስጉን ኣላህ ስብሓነሁ ወተዓላ፣ ኣብ ተግባራቱ ይኹን፣ ኣብ ኣስማቱ ይኹን፣ ኣብ ሲፋቱ፣ ኣብ ቅጽላቱ እውን ኣላህ ስብሓነሁ ወተዓላ ምስጉን ሙሉእ ዘይጉዱል እዩ። ተግባራቱ ኩሉ ብሕክማ ስለ ዝኾነ ኣብኡ ኩሉ ግዜ ይምስገን። ኣስማቱን ቅጽላቱን እውን ጥዑም ኣስማት፣ ولله الأسماء الحسنى ስለ ዝኾነ፣ ከምኡ እውን እቲ ሲፋት ናቱ፣ እቲ ቅጽላት ናቱ እውን ናይ ሙሉእነቱ ዘርኢ ስለ ዝኾነ፣ إذن فالله سبحانه وتعالى محمود في كل أمره وفي كل شأنه። ኢዘን ሕጂ እንታይ እዩ ዝብለካ ዘሎ ኣላህ ስብሓነሁ ወተዓላ? እዚ ካብ ኮንካ፣ ንስኻ እሞ ብዘይ ኣላህ ስብሓነሁ ወተዓላ ወላ ሓንቲ ረብሓ ዘይብልካ ካብ ኮንካ፣ ናብኡ ጥራይ ትጽጋዕን ካብኡ ጥራይ ትጽበን ካብ ኮንካ፣ ስለምንታይ ኢኻ ደኣ ንጎይታ ንኣላህ ስብሓነሁ ወተዓላ ረሲዕካ ቀዳማይ ሽርካ ትገብረሉ፣ ወይ ሽርካ ዘይገበርካሉ ናብ ተውሒድ እንተ ኣለኻ ኮንካ ኸዓ ስለምንታይ ማዕስያ ትገብር እዩ ዝብለካ ዘሎ ኣላህ ስብሓን ወተዓላ። ነቲ ሃብታም ምሉእ ዘይጉዱል ዝኾነ ጎይታ ንዕኡ ገዲፍካ ናብ መን ኢኻ ክትከይድ? ናብ መን ኢኻ ክትጽጋዕ? ነቲ ምስጉን ገዲፍካ ኸ ናብ መን ኢኻ ክትከይድ? ንመን ኢኻ ምስጋና ክትህብ? ገይሩለይ ኢልካ፣ ሽሻይ ሂቡኒ፣ ረዚቑኒ ኢልካ እተመስግኖ ብጀካ ኣላህ ስብሓን ወተዓላ መን ኣሎ? የለን። ኢዘን እዩ ዝብለካ ዘሎ ኣላህ ስብሓን ወተዓላ፣ ሊኣነሁ ሁወል ሙተፈሪድ፣ ንሱ ንበይኑ እንኮ ነዚ ነገራት እዚ ዘማልእ ስለ ዝኾነ። ثم يقول الله سبحانه وتعالى: إن يشأ يذهبكم ويأت بخلق جديد። ኣላህ ስብሓን ወተዓላ ምሉእነቱ ንኽርእየና እውን ንሱ ድላዩ ገባሪ ከም ምዃኑ እውን የብርሃልና ኣሎ ማለት እዩ። إن يشأ يذهبكم أيها الناس كلكم፣ ኣላህ ስብሓን ወተዓላ መጥፍኣኩም ነይሩ፣ ويأت بقوم آخرين أو بغيركم፣ ካልኦት መምፅአ ነይሩ ኣላህ ስብሓን ወተዓላ። فهو قادر፣ ንዓኹም ኣጥፊኡ፣ ቅድሚ ሕጂ ካልኦት ሰባት ነይሮም እንዲዮም፣ ፍጡራት ነይሮም እንዲዮም፣ ደቂ ሰባት ኣበይ ከይዶም? ኣላህ ስብሓን ወተዓላ ኩሎም ዕምሮም ምስ ኣኸለ ገሊኦም ሞይቶም ማለት እዩ፣ ብኲናት ኮይኑ፣ ብሞት ኮይኑ፣ ብዝኾነ ይኹን ዓይነት ከይዶም ማለት። ገሊኦም እውን ኣላህ ስብሓን ወተዓላ ምስማዕ ምስ ኣበዩ መዓት ኣውሪዱ ንኩሎም ኣጥፊእዎም ማለት እዩ። فالله سبحانه وتعالى قادر على أن يذهبكم፣ ንስኹም ንኩላኩም ከጥፍኣኩም ይኽእል እዩ፣ ንኻልኦት ከምፅእ ኣብ ክንዳኹም። ويأت بخلق جديد፣ ንዕኡ ዘምልኹን ንዕኡ ዝፈርሁን ኣላህ ስብሓን ወተዓላ ከምፅእ ይኽእል እዩ። ማለት ፈሪሁኩም ወይ ከዓ ዘይከኣለ ኮይኑ ይኮነ ንስኹም ኣንቱም ሙሽሪኪን፣ ኣንቱም ከሓድቲ፣ ኣንቱም ማዕስያ ትገብሩ ዘለኹም፣ ትነብሩ ዘለኹም። ኣላህ ስብሓን ወተዓላ ቃዲር፣ ላኪን ኣላህ ስብሓን ወተዓላ ረሒም ስለ ዝኾነ፣ ራህራህ ስለ ዝኾነ ግዜ ይህበኩም ኣሎ ምእንቲ ክትምለሱ፣ ምእንቲ ናብቲ ሓቂ ንኽትከዱ፣ ነቲ መገዲ ሓቂ ሒዝኩም ምእንቲ ንኽትከዱ፣ ነቲ ተላኢኽኩም ዘሎ ልኡኽ ንኽትሰምዑ ኣላህ ስብሓን ወተዓላ ግዜ ይህበኩም ኣሎ። إن الله يمهل ولا يهمل። ግዜ እዩ ዝህበካ ኣላህ ስብሓን ወተዓላ፣ ላኪን إذا أخذك يأخذك أخذ عزيز مقتدر። ናይ ሓያል ዝኾነ ዘይ ብርቱዕ ኣቀታትላ፣ ብርቱዕ ኣተሓሕዛ ገይሩ ኣላህ ስብሓን ወተዓላ ክሕዘካ እውን ይኽእል እዩ፣ ካብዛ ዱንያ እውን ክነቕለካ ይኽእል እዩ። وقيل هذا أنه الله سبحانه وتعالى أنه ክብል ከሎ ወይ إن يشأ يذهبكم أي أن الله سبحانه وتعالى ንኩልኹም يوم الآخرة، يوم القيامة ኣምፂኡ ንዓኹም ቀቲሉ ከም ብሓድሽ እውን ክኸልቀኩም ይኽእል እዩ። بمعنى أنه እዚ ማለት ናይ ኣኺራ ነገር እውን ኣላህ ስብሓነሁ ወተዓላ ኣብ ኢዱ ከም ምዃኑ ይነግር ኣሎ ማለት እዩ። فيميتكم ويخلقكم من جديد ማለት ንዓኹም ሕጂ ኣሚቱ እውን ከም እንደገና ከተንስኣኩም እዩ። ላኪን ኣላህ ስብሓነሁ ወተዓላ እዚ ነገራት እዚ እውን ንዕኡ ቀሊል ከም ምዃኑ፣ وما ذلك على الله بعزيز። ኣላህ ስብሓነሁ ወተዓላ يفعل ما يشاء። ከምቲ ቅድሚ ሕጂ ነቶም ዝሓለፉ እማታት ዝቐጸዐን ዝወሰደን ከምኡ ገይሩ ክወስደኩም ይኽእል እዩ። لأن الله سبحانه وتعالى ሓያል ስለ ዝኾነ ንዕኡ ዝስዕሮ የለን። فلا غالب إلا الله። ኣላህ ስብሓነሁ ወተዓላ ንሱ እዩ ልዕሊ ኩሉ፣ ንሱ እዩ በዓል ጸብለልትነት፣ ዝስዕሮ የለን። ፈጺሙ እውን ኣላህ ስብሓነሁ ወተዓላ ዝኽልክሎ የለን። ثم يقول الله سبحانه وتعالى: ولا تزر وازرة وزر أخرى። ኣላህ ስብሓነሁ ወተዓላ ንወዲ ሰብ እቲ ኣብ ኣዱንያ ዝገብሮ ዘሎ ኩሉ ኸይር እንተ ደኣ ኮይኑ፣ ሰናይ እንተ ደኣ ኮይኑ፣ ጌጋ እንተ ደኣ ኮይኑ፣ ኣላህ ስብሓነሁ ወተዓላ ኩሉ ነናቱ ይእክበሉ እዩ ዘሎ። እሞ እንተ ደኣ ተሰከምካዮ ተጽዕኖ ጽዕነት ኣሎ ኮይኑ፣ እዚ ዘንብታት እዚ ንስኻ ዝገበርካዮን ዝፈጸምካዮን እንተ ደኣ ኣሎ ኮይኑ፣ ካልእ ኣይክስከመልካን እዩ። እቲ ሒሳብ ኣብ የውመል ቅያማ ኣብ ክንዳይ እዚ እከለ የሕለፈለይ ዝበሃል የለን። ሊኣኑ ኣብዚ መዓልቲ እዚ ኩልኻ በብናትካ ኢኻ ሒሳብ ትኣቱ ማለት እዩ፣ ኣብ ጸብጻብ ትኣቱ። فإذا لا تزر وازرة وزر أخرى። ወላ እቲ ዝቐረበ ሰብ ናባኻ ዝነበረ፣ ዝፈትወካን ዘፍቅረካን ዝነበረ፣ ኣነ ኣብ ክንዲ እዚ ሓወይ እዚ ክሓልፈሉ እየ፣ ክቕጽዓሉ እየ ዝብል ኣይክርከብን እዩ። ምናልባሽ ኣብ ኣዱንያ ክርከብ ይኽእል እዩ፣ ለኣኑ እዚ መቕጻዕቲ ናይ ኣዱንያ ዝከኣል ስለ ዝኾነ። ላኪን ናይ ዓዛብ የውም ኣልቅያማ፣ መቕጻዕቲ ናይ የውም ኣልቅያማ ግን ዘይከኣል ስለ ዝኾነ፣ ናይ መዋእል ስለ ዝኾነ፣ ፈጺሙ ኣነ ኣብ ክንዲ ሓወይ፣ ኣብ ክንዲ ዓርከይ፣ ኣብ ክንዲ ሰብኣየይ፣ ኣብ ክንዲ ሰበይተይ ኢልካ እትሕለፍ ኣይኮነን። لذلك الله سبحانه وتعالى قال: ولا تزر وازرة وزر أخرى. هذا في يوم القيامة. كذلك يقول الله سبحانه وتعالى: وإن تدع مثقلة إلى حملها. أي ዝኾነት ይኹን ነፍሲ ወዲ ሰብ እዚ ዘይበሃል ዘንብታት ተሰኪማ ከቢድዋ ዝነበረ፣ ኣብቲ መዓልቲ እዚ ሓገዝ እንተ ደኣ ሓቲታ ዝሕግዞ ክረክብ ድዩ ኣይክረክብን? ኣይክረክብን እዩ። ወላ ፍርቂ ይኹን፣ ወላ ርብዒ ይኹን፣ ወላ ዝኾነ ይኹን ሲ ክስከመልካ ኣይደልን እዩ። يوم يفر المرء من أخيه ومن أمه وأبيه وصاحبته وبنيه። ካብ ኩሉ ኢኻ ትሃድም ማለት እዩ። ኣይኮነን ክትስከመሉስ ወላ ክትቀርቦ እውን ኣይትደልን ኢኻ ማለት እዩ። لا يحمل منه شيء ولو كان ذا قربى። ወላ እውን ቀረባ ሓውኻ፣ ቀረባ ሰብካ፣ ኣቦኻ ይኹን ውላድካ ይኹን፣ ኣብቲ መዓልቲ እቲ كل مشغول بنفسه، يا نفسي يا نفسي ዝብል። ሓታ እቶም ኣንብያ፣ እቶም ሩሱል ንገዛእ ርእሶም يا نفس يا نفس እዮም ዝብሉ ማለት እዩ። فإذن እዚ መዓልቲ እዚ ከይመጸ ከሎ ተጠንቀቑ እዩ ዝብለና ዘሎ ኣላህ سبحانه وتعالى። ولا تزر وازرة وزر أخرى። ተጠንቀቕ እስኻ፣ ምናልባሽ ኣነ ሃብታም እየ፣ ኣነ በዓል ገንዘብ እየ፣ ኣነ ኩሉ ሰብ ፈትወኒ እዩ፣ ኣነ እንታይ የብል እየ እሞ ብገለ ነገርሲ ካብቲ መቕጻዕቲ ናይ يوم القيامة ክወጽእ እየ ዝበሃል የለን። ተጠንቀቕ ኢኻ። ዝኾነት ይኹን ነፍሲ ኣብቲ መዓልቲ እቲ يا نفس يا نفس ስለ ትብል፣ ትሰከምካዮ ካልእ ኣይክሕግዘካን እዩ። ዝኾነ ይኹን ዝገበርካዮ ዓመፅ፣ ዝገበርካዮ ጌጋ፣ ገበን ኣብ ቅድሚ ኣላህ سبحانه وتعالى ንስኻ ኢኻ ክትከፍሎ። እዚ ዕዳ እዚ ንስኻ ኢኻ ክትዓድዮ። ስለዚ ኣነ ክሕግዞ እየ ኣይክብለካን እዩ። ንዓ እከለ ኣሎ፣ እከለ ንፉዕ ዝበሃለሉ መዓልቲ ኣይኮነን። እዚ መዓልቲ እዚ ኩልኻ በብናትካ ጸብጻብ ትኣትወሉን ሕሳብ ትኣትወሉን ስለ ዝኾነ፣ ካብዚ መዓልቲ እዚ የጠንቅቐና ኣሎ ኣላህ سبحانه وتعالى። ثم يقول الله سبحانه وتعالى لنبينا محمد صلى الله عليه وسلم: إنما تنذر الذين يخشون ربهم بالغيب وأقاموا الصلاة። ላኪን ኣላህ سبحانه وتعالى ይብል፣ እዚ ነገራት እዚ፣ እዚ ዝበሃል ዘሎ ዝኣምን፣ يا محمد፣ እስኻ እዚ መጠንቀቕታ እዚ ክትህብ እንከለኻ፣ ኩሎም ኣይክሰምዑኻን እዮም። ነዚ መጠንቀቕታ እዚ እውን ኩሎም ኣይክጥቀምሉን እዮም። እቶም ብሓቂ ኢማን ዘለዎም፣ الإيمان بالغيب ማለት መዓልቲ ቅያማ ክመጽእ ከም ምዃኑ፣ መዓልቲ ቅያማ እውን መዓልቲ ጸብጻብ ከም ምዃኑ፣ ጀናን ጀሃነምን ዘለዎ መዓልቲ ከም ምዃኑ ዘይረኣይዎ ነገራት ብገይቢ ዝኣምኑ ሰባት፣ ንሶም እዮም ብሓቂ ካብዚ ነገር እዚ ክጥንቀቑ፣ ክፈርሁ፣ ንዓኻ እውን ክሰምዑ፣ እቲ መውዒዛ ናህካ፣ እቲ መጠንቀቕታ ናህካ፣ እቲ ትብሎ ዘለኻ መምርሒ ዝሰምዑኻ መን እዮም? الذين يخشون ربهم بالغيب። ንኣላህ سبحانه وتعالى ከይረኣይዎ ከለዉ ከም ዘሎ ይኣምኑሉ። ጀናን ጀሃነምን ከይረኣይዋ ከለዉ ይኣምኑላ ኣለዉ ማለት እዩ። يوم القيامة ገና ከይረኣይዋ እንከለዉ ይኣምኑ ኣለዉ ማለት እዩ። መላኢካ ከይረኣይዎም እንከለዉ ይኣምኑ ማለት እዩ። إذن يؤمنون بالغيب، لأن الله سبحانه وتعالى በቶም ልኡኻን ገይሩ ስለ ዝነገረና፣ መርትዖታት እውን ስለ ዝሃበና ክንኣምን ኣለና ማለት እዩ። وأقاموا الصلاة፣ ከምኡ እውን ሰላቶም፣ እቲ ተዋህብዎ ትእዛዝ እውን ንዕኡ ዘቆሙ ማለት እዩ። فإذن الخائفون لله سبحانه وتعالى፣ ንጎይታ ንኣላህ سبحانه وتعالى ዝፈረሁ፣ ነቲ መገዱ ዝሓዙ፣ ነቲ እሱ ዝበሎም ዝሃቦም ትእዛዝ ዝተማእዘዙ፣ ንሶም እዮም يا محمد يا رسول الله ንዓኻ ዝኽተሉ። ንሶም እዮም ንጎይታ ንኣላህ سبحانه وتعالى ዝፈርሁ። هؤلاء هم الذين يخشون الله። እሶም እዮም ካብቲ እቲ መጠንቀቕታ ዝወሃቦም ዘሎ ኸኣ ዝጠቕሞም። ነቢ صلى الله عليه وسلم ኢንዛር ክገብር እንከሎ፣ መጠንቀቕታ ክህብ እንከሎ ንኹሉ እዩ ዝህብ ነይሩ ማለት እዩ። ብሕልፊ ነቶም እምቢ ዝበሉ። ላኪን መን እዩ ዝጥቀም? እቲ ብሓቂ ፍርሃት ረቢ ዘለዎ። ላኪን እቲ እናሰምዐ ከሎ ከም ዘይሰምዐ እንተ ደኣ ኮይኑ፣ ወላ 1000 ኢንዛር እንተ ደኣ መጺዎ፣ 1000 መጠንቀቕታ እንተ ደኣ መጺዎ፣ ዘይጥቀመሉ እንተ ደኣ ኮይኑ፣ ፈማ ዝጠቅም ኣይኮነን፣ ወላ ሓንቲ ካብቶም ተጠቐሙ እውን ኣይክሕሰብን እዩ። ثم يقول الله سبحانه وتعالى: ومن تزكى فإنما يتزكى لنفسه. ومن تزكى، طبعا ተዝኪያ ክበሃል እንከሎ ነብስኻ እንታይ ከተጽሪ፣ ነብስኻ ካብ ኩሉ ርስሓት ከተልዕል፣ ከፍ ከተብል ማለት እዩ። ፈእዚ ሰብ እዚ፣ እዚ ከምዚ ገይሩ ንነብሱ ደጽሪ ዘሎ፣ ነብሱ ክብ ዘብል ዘሎ፣ ብሰናይ ተግባራት ምግባር፣ ነቲ ኣላህ ስብሓነሁ ወተዓላ ዝኣዘዞ ብምፍጻም፣ ካብ ኩሉ ሕማቕ ነገራት ብምርሓቕ፣ ካብ ርያእ ይኹን፣ ካብ ኒፋቕ ይኹን፣ ካብ ማዕስያ ይኹን፣ ካብ ትዕቢት ይኹን፣ ካብዚ ኩሉ እኳ ኣላህ ስብሓነሁ ወተዓላ ዝኸልከሎ፣ ካብኡ ንነፍሱ ኣንጺሁ፣ ነቲ ኣላህ ስብሓነሁ ወተዓላ ዝበሎ ኸኣ ዝፍጽም ማለት እዩ። ዓመል ሳልሕ፣ ሰናይ ተግባራት ዝገብር፣ እዚ ሰብ እዚ ንመን እዩ ዝጠቅም ዘሎ? ንኣላህ ስብሓነሁ ወተዓላ ጠቅም ኣሎ በቲ ዝገብሮ ዘሎ? ንረሱል ሰለላሁ ዐለይሂ ወሰለም ይጠቕሞ ኣሎ? ላ፣ ንነፍሱ እዩ። ከማ ኣነ ሳሒብ ልውዝር፣ እቲ ዘንቢ ዝገብር ዘሎ፣ እቲ ጌጋ ዝፍጽም ዘሎ፣ ንነፍሱ ጎዲኡ፣ እሱ ኸኣ ሳዕቤን ናይ ዝስከሞ ዘሎ ዘንብታት ጽባሕ ንግሆ ክፈድዮ እዩ፣ ሳዕቤኑ ክስከም እዩ። ከዛሊክ መን ዓሚለ ሳሊሐን፣ ነቲ ነፍሱ እውን ሰናይ ሰናይ እናገበረ ኣብ ሰናይ መንገዲ ዝርከብ ዘሎ፣ ነፍሱ ኸኣ ክብ ዘብል ዘሎ፣ እዚ እውን ንነፍሱ እዩ ዝጠቅም ዘሎ ደኣ እምበር፣ ያ ሙሓመድ፣ ንስኻ ካብኡ እትረኽቦ ናይ ኣዱንያ ሃብትን ናይ ኣዱንያ ስልጣንን የለን። ኣብ ኣኼራ እውን ወላ ሓንቲ፣ እቲ ኣጅሪ ንዕኡ እዩ ክሕሰበሉ ብቐንዱ፣ ንሱ ኸኣ እዩ ንኽጥቀም። ስለዚ ኣላህ ስብሓነሁ ወተዓላ የቁል፣ ومن تزكى فإنما يتزكى لنفسه، فإنما ينفع نفسه، ነፍሱ ይጠቒሙ ማለት እዩ። وإلى الله المصير። መጨረሽታና እውን ኩላህና ኣብ መን ኢና ክንምለስ? ናብ ኣላህ ስብሓነሁ ወተዓላ፣ ናብ ጎይታ፣ ናብ ኣላህ ስብሓነሁ ወተዓላ፣ ናብኡ ኢና ምምላስና። እዛ ዱንያ እዚኣ መጨረሽታን መደምደምታን ኣለዋ። ተጓዒዝካ፣ ተጓዒዝካ፣ ምሉእ ዕድሜኻ ኣብ መጨረሻ እታ ዘይተርፍ መዓልቲ ኣላ ማለት እዩ። ሞት ምስ መጸት ናብ መን ኢኻ ክትምለስ ማለት እዩ? ኣብታ ናይ የውም ልቅያማ መዓልቲ ጸብጻብ። فمصيرنا ومرجعنا፣ ምምላስና ኣብ መጨረሽታና ናብ መን እዩ? ናብ ጎይታ፣ ናብ ኣላህ ስብሓነሁ ወተዓላ። ንኹሉ እውን በቲ ዝገብሮ ዝነበረ ኣላህ ስብሓነሁ ወተዓላ በዓል ሰናይ ሰናይ ሒዙሉ ክጸንሕ እዩ፣ በዓል እከይ ከኣ እታ ዝሰራሓ ስራሕ ኣብኣ ኮፍ ኢላ ክትጸንሖ እያ። فإن خيرا فخير وإن شرا فشر። እዚ ክኸውን እዩ። ኢዘን ኣላህ ስብሓነሁ ወተዓላ وإلى الله المصير እናበለ እውን የጠንቅቐና ኣሎ። እዚ ጉዕዞ ትኸዶ ዘለኻ ጉዕዞ መጨረሽትኡ ናብ ጎይታ ኣብታ መዓልቲ ሕሳብ፣ ኣብታ መዓልቲ ጸብጻብ ዘብጽሕ ስለ ዝኾነ እንታይ ክትገብር ኣለካ? ኢዘን ዘይተርፍ ትበጽሖ ነገር ስለ ዘሎ፣ ናብኣ ኸኣ እታ ሽቶ ትበጽሓ ዘለኻ እታ ቦታ ሓንቲ ካብ ኮነት፣ እሞ ነዛ መዓልቲ እዚኣ ተዳሎ እዩ ዝብለካ ዘሎ ኣላህ ስብሓነሁ ወተዓላ። ثم يقول الله سبحانه وتعالى: وما يستوي الأعمى والبصير. طبعا هذا كلنا نعرفه. እዚ ነገር እዚ መን ኣሎ ዝስሕቶ? መን እዩ ዕዉርን ጥዑይን ዝርእን ዘይርእን ኩሎም ሓደ እዩ ዝብል ሰብ ኣሎ? ክልቲኦም ሓደ እዮም። ሓደ ዕዉር፣ ሓደ ዝርኢ ሰብ እንተ ደኣ ዓይኑ ሙሉእ ዓይኒ ዘለዎ 6፣ 6 على 6፣ እቲ ኸኣ ወላ ሓንቲ ዘይርኢ፣ ካብ ክልቲኦም هل ይራኸቡ? ما يستوون. كذلك الله سبحانه وتعالى يقول: ولا الظلمات ولا النور، أي ما يستوي، كذلك لا يستوي الظلمات ولا يستوي مع النور. ጸልማትን ብርሃንን እውን ኣይራኸቡን እዮም። ክልቲኦም ሓደ እዮም እንተ ደኣ ትብል ኮይንካ እንታይ ትብል ኣለኻ? እንታይ ኢኻ ማለት እዩ? ኢማ ሆስፒታል ክንወስደካ ኣለና ኣብቲ እንዳ ጽሉላት። ጸልማትን ብርሃንን ሓደ እዮም እንተ ደኣ ኢልካ ክልቲኦም፣ فإذا معنى ذلك እስኻ ሓንጎልካ ጉድለት ኣለዎ ማለት እዩ። እዚ ርኡይ ነገር ስለ ዝኾነ፣ ዘየካትዕ ስለ ዝኾነ፣ ኣላህ ስብሓነሁ ወተዓላ ሕጂ ብኡ እዩ ዝነግረና ዘሎ ማለት እዩ። ብኡ እዩ ምታሽሙ ዝበና፣ ኣብነት ዝበና ዘሎ። ዕዉር ምስ ጥዑይ ሓደ ካብ ዘይኮነ፣ ጸልማትን ብርሃንን ሓደ ኣይኮነን። ولا الظل ولا الحرور። ጽላል ዝሑል ዝኾነ ቦታን ጸሓይ ብርቱዕን ሃሩ ዘለዎን ረስኒ ዘለዎ ቦታን ክልቲኡ ሓደ ኣይኮነን። እዚ ባዕልኻ ኣንታ ወዲ ሰብ ዝፈተንካዮ እዩ። ክልቲኡ ሓደ እዩ ክትብል እውን ኣይትኽእልን ኢኻ። لأنك እዚ ነገር እዚ ትሪኦ ኣለኻ ማለት እዩ። ብሓዋሳትካ ወይ ብዓይንኻ ወይ ከዓ ብኣካላትካ ብኩሉ ትሪኦ ኣለኻ ማለት እዩ። ثم يقول كذلك وما يستوي الأحياء ولا الأموات። ከምኡ እውን ህይወት ዘለዎን ምዉትን ሓደ ኣይኮኑን። إذن فالله سبحانه وتعالى እዚ ኩሉ ሓደ ካብ ዘይኮነ كذلك لا يستوي المؤمن والكافر። በዓል ኢማንን በዓል ክሕደትን ክልቲኦም እውን ሓደ ኣይኮኑን። لأنه حتى لا تظن ምናልባሽ ኣብዚ ዱንያ ኩላህና ደቂ ሰብ እንዲና፣ ኩሉ ሰብ እውን ናጽነት ኣለዎ፣ ብድላዩ ክኣምን ድላዩ ክገብር ኣብዛ ዱንያ እንተ ደኣ ትብል ኮይንካ፣ من أراد أن يؤمن يؤمن፣ ክኽሕድ ዝደለየ፣ ومن أراد أن يكفر፣ ክኽሕድ ዝደለየ ድማ ክኽሕድ ይኽእል እዩ። ዳሕራይ እውን ጸብጻብ የለን ሒሳብ የለን ኢልካ እንተ ደኣ ነዚ ነገር እዚ ከምዚ ትሓስቦ ኣለኻ ኮይንካ፣ ኣላህ ስብሓነሁ ወተዓላ ይብለካ ኣሎ፣ ከመይ ገይሩ እዚ ነገር እዚ ዘይከውን እዩ? ከመይ ገይሩ ደኣ ዕዉርን ጥዑይን ሓደ ዘይነቆጽሮም? ጸልማትን ብርሃንን ከመይ ጌርካ ሓደ ዘይትቆጽሮም? ምዉትን በዓል ህየትን ከኣ ስለምንታይ ሓደ ዘይትቆጽሮም? ኢዘን ከምኡ እውን المؤمن والكافر ሓደ ኣይኮኑን እዮም። والمهتدي والضال ሓደ ኣይኮኑን። والمنافق وصاحب الإيمان ሓደ ኣይኮኑን። وأهل الجنة وأهل النار ሓደ ኣይኮኑን። ኩሎም በበይኖም እዮም። والعالم በይኑ እዩ፣ والجاهل በይኑ እዩ። فإذن እዛ ዱንያ እዚኣ ትሪኣ ኣለኻ፣ فما يستوي هذا ولا هذا። ኢዘን እዚ ከምዚ ጌርካ እቲ ሰብ እንተ ደኣ ኣብ ጌጋ ክወስደካ ኮይኑ፣ ካብቲ ኢማን ከውፅኣካ፣ ብከምዚታት ከእምነካ እንተ ደኣ ዝደሊ ኮይኑ፣ اعلم أن المؤمن والكافر كمثل الحي والميت። እዚ ኣላህ ስብሓነሁ ወተዓላ ነዚ ዘርእየና ዘሎ ማለት እዩ። فإذن لا يستوي هذا مثل፣ እዚ ኣብነት እዩ ኣላህ ስብሓነሁ ወተዓላ ዝበና ዘሎ። እቶም ሙእሚኒን ከም እቶም ህየት ዘለዎም፣ እቶም ከሓድቲ ኸኣ ከም ምዉታት እዩ ኣላህ ስብሓነሁ ወተዓላ ዝቆጽሮም ዘሎ ማለት እዩ። فهؤلاء كلهم لا يستوون። لذلك ኣላህ ስብሓነሁ ወተዓላ ኣብ ካልእ ኣያ ሱረቱል ኣንዓም እንተ ደኣ ርኢና ይብል፣ أومن كان ميتا فأحييناه وجعلنا له نورا يمشي به في الناس كمن مثله في الظلمات ليس بخارج منها። ኢዘን ኩሎም ኢዘን ሓደ ኣይኮኑን ማለት እዩ። እቲ መይትን እቲ ሓይ ዝኾነን ህየት ዘለዎን ሓደ ኣይኮኑን እዮም። والله سبحانه وتعالى كذلك يقول مثل الفريقين كالأعمى والأصم والبصير والسميع هل يستويان مثلا؟ في سورة هود ኣላህ ስብሓነሁ ወተዓላ እዛ ኣያ እዚኣ ኢሉ ማለት እዩ። إذن لا يستوون ማለት እዩ። ኣላህ ስብሓነሁ ወተዓላ እዚኦም ክልቲኦም ሓደ ክኾኑ የብሉን። فالمؤمن بصير والكافر أعمى። ኢዘን ከምኡ ማለት እዩ። ሕጂ ኣላህ ስብሓነሁ ወተዓላ እቲ ሙእሚን ዝበሃል لأنه يعلم إلى أين يذهب፣ ኣበይ ክኸይድ ከም ዘሎ መንገዱ ፈሊጡ ኣብ ዘብጽሖ ይፈልጥ ኣሎ ማለት እዩ። فهذا مثله مثل البصير። أما الكافر فمثله مثل الأعمى። ዕዉር እንተ ደኣ ኮይኑ፣ ብዘይ መራሒ እንተ ደኣ ክኸይድ ኮይኑ እንታይ ክኸውን ማለት እዩ? ኣይክኽእልን ክኸይድ። እንተኸይዱ ኸኣ ምንታይ ክኣቱ እዩ? ኣብ ገደል ክኣቱ ማለት እዩ። فهو مثله كمثل الكافر፣ معناه ንገደል እዩ ዝኸይድ ዘሎ ማለት እዩ። ክሒዱ ዘሎ፣ መገዲ ከይሓዘ እዩ ዝኸይድ ዘሎ ማለት እዩ። فإذا مثل المؤمن كالسميع والبصير والنور እቲ والحي፣ እዚ ኩሉ ኣላህ ስብሓነሁ ወተዓላ ከምኡ ከም ምዃኑ የርእየና ኣሎ ማለት እዩ። فإذا እዚ ክልቲኡ ሓደ ከም ዘይኮነ ብዓይና ንርእዮ ኣለና። والله سبحانه وتعالى ከም ኣብነት ገይሩ ኣቕሪቡልና። እቲ በዓል ኢማን ከምቲ ዓይኒ ዘለዎ መገዱ ፈሊጡ ዝኸይድ፣ ከምቲ ፈላጥ፣ ከምቲ ዓልም፣ ከምቲ ብርሃን፣ ኣብ ብርሃን ዝኸይድን ኣብ ጸልማት ዝኸይድን እውን ሓደ ኣይኮኑን። ጸልማት እንተ ደኣ ኮይኑ መብራህቲ ዘይብሉ ኣብ ጉድጓድ ኮይኑ፣ ኣብ መንገዲ ዘይትፈልጦ ኮይኑ፣ ኣብ እሾኽ ኮይኑ፣ ኣብ ገለ ኮይኑ ክትኣቱ ኢኻ። ብርሃን እንተ ደኣ ኮይኑ ግን መገድኻ እናረኣኻ ስለ ትኸይድ ዘለኻ፣ እንተ ደኣ ሓደጋ ጸኒዑካ ካብቲ ሓደጋ እንታይ ክትገብር ኢኻ? ክትእለ ኢኻ ማለት እዩ። فالله سبحانه وتعالى በዚ ምስላ ገይሩ ኣቕሪቡ፣ እቶም ንጀና ዝበሎም መን ከም ምዃኖም፣ እቶም ንጀሃና ዝበሎም ከኣ መን ከም ምዃኖም ኣላህ ስብሓነሁ ወተዓላ የርእየና ኣሎ ማለት እዩ። ثم يقول الله سبحانه وتعالى إن الله يسمع من يشاء። هنا السماع المقصود እንታይ እዩ? يسمع من يشاء፣ السماع بمعنى سماع الاستجابة، أي يهدي من يشاء። لأن الله سبحانه وتعالى እቲ ሂዳያ ብቐንዱ ኣብ ኢድ መን እዩ? ኣብ ኢድ ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ናብ ኸይር ዝሃደዮ ክሃዲ እዩ ማለት እዩ። فهو الذي يشاء፣ ኣላህ ስብሓነሁ ወተዓላ ድላዩ ዝገብር ንሱ እዩ። ስለምንታይ እዝን እዝን ጌርካ ኣይበሃልን እዩ ማለት እዩ። فالهداية بيد الله سبحانه وتعالى. ثم يقول وما أنت بمسمع من في القبور። ነቢና ሙሓመድ ሰለላሁ ዐለይሂ ወሰለም ይብሎም ኣሎ ኣላህ ስብሓነሁ ወተዓላ፣ ያ ሙሓመድ፣ ልክዕ ንስኻ ያ ሙሓመድ ነቶም ዝሞቱ ሰባት ኣብ ቀብሮም ዝኣተዉ ሓመድ ዝለበሱ ተዛሪብካ ከተስምዖም ዘይትኽእል፣ እዞም ሙሽሪኪን ከኣ ከምኡ እዮም ኮይኖም ዘለዉ፣ ከምቶም ምዉታት። ምኽንያቱ እቲ ትዛረቦም ዘለኻ ክኣምንሉ ስለ ዘይደለዩ፣ እዞም ሰባት እዚኦም ወላ 1000 ግዜ እንተተዛረብካዮም ኣይክኣምኑን እዮም። وما أنت بمسمع من في القبور። ልክዕ እዞም ሰባት እዚኦም ከምቶም ኣብ ቀብሪ ዘሎ፣ ኣብ ቀብሪ ዘሎ ሰብ ሕጂ ተደፊኑ ዘሎ 1000 ዓመት እትዛረብ ካብኡ ኮፍ ኢልካ እንታይ ክሰምዓካ እዩ? ወላ ተሰሚዑ እውን በቲ ትብሎ ዘለኻ እውን ኣይክፍጽምን ማለት እዩ። لأنه خلاص ሞይቱ ስለ ዝኾነ ናይ ስራሕ እዋን ስለ ዝኾነ፣ ናይ ስራሕ እዋን ስለ ዘይኮነ ክሰርሕ ስለ ዘይክእል ማለት እዩ። فالله سبحانه وتعالى እዞም ሙሽሪኪን እዚኦም ልክዕ ከምዞም ሰባት እዚኦም እዮም ኮይኖም ዘለዉ። إذن ተስፋ የብሎምን ማለት እዩ። ላኪን ንስኻ ያ ሙሓመድ إنما أنت نذير፣ ንስኻ ተላኢኽካ ዘለኻ إن أنت إلا نذير። ያኒ ስለምንታይ ዘይኣመኑለይ ኢልካ ምናልባሽ ነብስኻ ንኸይ ትሸግር። እዞም ሰባት እዚኦም ዳዕዋ ናካ እንተዘይተቐበልዎ ኣይትሸገር ኢኻ። እስኻ እታ ተላኢኽካያ ዘለኻ ነዞም ሰባት እዚኦም ከተጠንቅቕ፣ ንመገዲ ሓቂ ንኽትመርሕ፣ ግን ንሳቶም ምቕባል ኣብዮም፣ ምስማዕ እውን ኣብዮም። ከምቶም ኣብ ጉድጓድ ተቐቢሮም ዘለዉ ሰባት ልክዕ ከምኦም ኮይኖም። ስለዚ ነብስኻ ኣይትሸግር። ኣላህ ስብሓነሁ ወተዓላ ከተጠንቅቕ ከተበስር ኢሉ ኢኹካ። ዝሰምዓካ ጽቡቕ፣ ዝኣመነልካ ጽቡቕ፣ ዝኸሓደ ድማ ንነፍሱ ጎደአ ደኣ እምበር ንስኻ ኣይትሸገር። إن أنت إلا نذير يا محمد፣ ንስኻ መጠንቀቕታ ንሰብ ንኸተጠንቅቕ፣ በላቕ ንኸተብጽሕ፣ መልእኽቲ ንኸተብጽሕ ኢኻ ተላኢኽካ። إنما عليك البلاغ المبين፣ ያኒ እቲ ዝግብኣካ ግበር፣ ክተብጽሕ ከለኻ ኸኣ ከምቲ ተኣዘዝካዮ ጌርካ ኣብጽሕ ኢኻ። والله سبحانه وتعالى ክልእከካ ከሎ እውን እቲ ሒዝካዮ መጺእካ ዘለኻ ናይ ብሓቂ ሓቂ ዝኾነ መንገዲ እዩ፣ ናብ ሓቂ ዝመርሕ እዩ። إنا أرسلناك بالحق بشيرا ونذيرا وإن من أمة إلا خلا فيها نذير። ያ ሙሓመድ፣ እስኻ ተላኢኽካዮ ዘለኻ፣ ትምጺእካዮ ዘለኻ ሓቂ እዩ። ኣጆኻ ቀጽል፣ ኣይትሸገር። ኣብዮምን ኢልካ እውን ኣብ ሓቂ ከም ዘየለኻ ክመስለካ የብሉን። ምናልባሽ ሰብ እውን ሓደ ግዜ እንተ ደኣ ንሰብ ክመርሕ ኢሉ እሞ እዚ እቲ ሓቂ፣ እዚ እቲ ሓቂ ኢሉ እናነገሮም እንከሎ መብዝሕቶም እንተ ደኣ ኣብዮሞ፣ ምናልባሽ እንታይ ይመስሎ፣ እንታይ ደኣ ኮይኑ ምቕባል ኣብዮምኒ፣ ሓቂ ደይኮነ እቲ ሒዘዮ መጽዮ ዘለኹ እንታይ ኮይኖም? فالله سبحانه وتعالى ነቢና ሙሓመድ ሰለላሁ ዐለይሂ ወሰለም የረጋግጸሎም ኣሎ ማለት እዩ። إنا أرسلناك بالحق። ወላ ኩሎም ይእበዩ፣ እቲ ሒዝካዮ መጺኻ ዘለኻ ዘጠራጥር ኣይኮነን። ንሱ እዩ እቲ ሓቂ። بشيرا ونذيرا፣ በዚ ሓቂ እዚ፣ ነዚ ሓቂ እዚ ንኽትመርሕ፣ ብኡ ንኸተብስር፣ ነቶም ዝኣመኑ ከተበስሮም፣ ነቶም ዝኸሓዱ ኸኣ ከተጠንቅቖም። እዚ ነገር እዚ እውን ሓድሽ ኣይኮነን ያ ሙሓመድ። እቲ ዝሓለፈ ኡማታት ኩሉ ልክዕ ከምዚ ዳዕዋ እዚ፣ ከምዚ መልእኽቲ እዚ ተላኢኽዎ እዩ። وإن من أمة إلا خلا فيها نذير። ኩሉ ኡማታት ኣላህ ስብሓነሁ ወተዓላ ልኡኻን ልኢኹሎም እዩ። ካብ ኣደም ዓለይሂ ሰላም ጀሚርካ ክሳዕ እስኻ ኣብቲ ግዜኻ እውን ዝኾነ ኡማ ልኡኽ ይለኣኾም ነይሩ። እቲ ናይ ኣላህ ስብሓነሁ ወተዓላ ሓበሬታ ዘብጽሕ እውን ነይርዎም እዩ። ስለዚ እቲ ሒዝካዮ መጺእካ ዘለኻ ያ ሙሓመድ ሓድሽ ነገር ኣይኮነን። كما قال الله سبحانه وتعالى إنما أنت منذر ولكل قوم هاد። ልክዕ ከማኻ ንዝኾነት ኡማ እውን ዝመርሕ ነይሩ ማለት እዩ። ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت فمنهم من هدى الله ومنهم من حقت عليه الضلالة። إذن እቲ መልእኽቲ ሒዝካዮ መጺእካ ዘለኻ ናይ ብሓቂ መልእኽቲ እዩ፣ ሓድሽ ኣይኮነን። እንታይ ደኣ ከምቲ ቅድሚ ሕጂ ዝለኣኹ ዝነበሩ ልክዕ ከምኦም ኢኻ ተላኢኽካ ዘለኻ ያ ሙሓመድ። ስለዚ እቲ ሒዝካዮ መጺእካ ዘለኻ ሓቂ እዩ። ይቀበልዎ ኣይቀበልዎ እዚ ናቶም ሓላፍነት እዩ፣ ናትካ ሓላፍነት ኣይኮነን። እስኻ ሓላፍነትካ እታ ተዋሃብካያ መልእኽቲ ንኸተብጽሕ እዩ። እታ ሒዝካያ መጺእካ ዘለኻ ሓቂ እያ። ስለዚ ክትሽገር የብልካን። ኣብዮሙኒ ክሒዶምኒ ኢልካ እውን ክትሓስብ የብልካን። ነብስኻ ኣይተጻብበላ። فإن يكذبوك فقد كذب الذين من قبلهم جاءتهم رسلهم بالبينات والزبر والكتاب المنير. ያ ሙሓመድ፣ እዞም ሙሽሪኪን መካ፣ እዞም ቁሬሽ ተኸሓዱኻ፣ ተዘይተቐበሉኻ፣ ቅድሚ ሕጂ እቶም ካልእ ኡማታት እውን ነቶም ዝሓለፉ ልኡኻን ኣይተቐበልዎምን፣ ክሒዶሞም እዮም። ክኽሕድዎም እንከለዉ እውን ጥራይ ኢዶም መጺኦም ኮይኖም ወይ ከዓ መርትዖ ዘይነበሮም ኮይኖም ወይ ከዓ ዘይረድኡ ነይሮም ኮይኖም ኣይኮነን። እዚ ኩሉ ነገራት ነይሩ እዩ። جاءتهم رسلهم بالبينات، معجزات، ተኣምራት። እዚ ዘይበሃል ተኣምራት፣ እዚ ዘይበሃል መርትዖታት ሒዞም እዮም መጺኦሞም። لكن رغم ذلك እዚ ኩሉ እናበሉ፣ እዚ ኩሉ እናረኣዩ ከለዉ እንታይ ገይሮሞም? ክሒዶሞም። ከምኡ እውን ኣላህ ስብሓነሁ ወተዓላ أنزل إليهم الزبر بمعنى الكتب። እቶም ልኡኻን ክለኣኹ እንከለዉ ቅድሚ ሕጂ እውን እንታይ ሒዞም መጺኦም? ክታብቲ መርትዖታት ዘለዎ፣ ብሩህ ዝኾነ ክታብ ማለት ኩሉ ዝርድኦ ማለት እዩ። ገለ ዝፈልጦ ገለ ዘይፈልጦ ወይ ከዓ ገለ ዝርድኦ ዘይርዳእ ኣይኮነን። إنما الله سبحانه وتعالى እቲ ሒዞሞ ዝመፁ وبالكتاب المنير፣ ያዕኒ እቲ ብሩህ ዝኾነ ክታብ ናብ መገዲ ብርሃን ዝመርሕ ንዕኡ ሒዞም እዮም መፂኦም። واضح بين ተገሊፁሎም ማለት እዩ። إذن እቶም ቅድሜኻ ዝነበሩ ከምዚ ሒዞም መፂኦም እንከለዉ ተኻሒዶም። እስኻ እውን ሕጂ ልክዕ ከምኦም ሒዝካ መፂካ ኣለኻ፣ ትከሓድ ኣለኻ። ስለዚ ሓድሽ ነገር ኣይኮነን ክሕደት ናይ ወዲ ሰብ። ስለዚ እስኻ እውን ኣይትሸገር ኢኻ። ሓድሽ ነገር ኣይኮነን። ሓድሽ ካብ ዘይኮነ ኸዓ ንዓኻ ክሸግረካ የብሉን። فقد كذب الذين من قبلهم جاءتهم رسلهم بالبينات وبالزبر وبالكتاب المنير ثم أخذت الذين كفروا فكيف كان نكير። ከምዚ ኢሎም ምስ ኣበዩ ኸዓ እቶም ዝሓለፉ እማታት ነቶም ልኡኻን ምስ ከሓዱ፣ ኣነ ነቶም ዝኸሓዱ ኸዓ ብሓይሊ መንዚዐ ስቓይ ኣውሪደሎም። أخذت الذين كفروا بمعنى أخذ عذاب፣ ብስቓይ፣ ናብ ስቓይ ማለት እዩ። ኣላህ ስብሓነሁ ወተዓላ ቀጺዕዎም ማለት እዩ። ምኽንያቱ ነቲ ሓቂ ስለ ዝኣበዩ። فأخذهم الله بالعقاب والنكال፣ ብመቕጻዕትን ብጥፍኣትን ኣላህ ስብሓነሁ ወተዓላ ነዞም ሰባት እዚኦም ተተሓሒዝዎም። فكيف كان نكير፣ ከመይ ነይሩ እቲ ናተይ መቕጻዕቲ? ብጣዕሚ፣ طبعا ኣላህ ስብሓነሁ ወተዓላ هذا ከም ሕቶ ገይሩ ኣቕሪብዎ ማለት እዩ። بمعنى زيادة እቲ ናይ ኣላህ ስብሓነሁ ወተዓላ ዝመስል ኣቀጻጽዓን ኣተሓሕዛን ከም ዘይነበረ ንኸርኢ ማለት እዩ። فإذا كان إنكار الله سبحانه وتعالى وأخذهم بالعقاب عظيما شديدا. فيومئذ لا يعذب عذابه أحد ولا يوثق وثاقه أحد። ኣላህ ስብሓነሁ ወተዓላ እንተ ደኣ ተተሓሒዙካ ፈጺሙ ዝኾነ ይኹን ከገላግለካ ኣይክእልን እዩ። ሰዋእን ኣብ ኣዱንያ ይኹን ወላ እውን ኣብ ኣኼራ። ስቓይ ናይ ጎይታ፣ መቕጻዕቲ ናይ ጎይታ እንተ ደኣ ክወርደካ ተኣዚዙ ዝኽልክሎ የለን። لأنه كل الأمر بمن؟ بيد من؟ بيد الله سبحانه وتعالى. فإذن እሞ ኣነ እውን ነዞም ሰባት እዚኦም ያ ሙሓመድ፣ ነዞም ሙሽሪኪን እዚኦም ክቐጽዖም እንተ ደኣ ደልየ፣ ከምቶም ዝሓለፉ ገይረ ክቐጽዖም ክኢላ እየ፣ ሓይሊ ኣለኒ። ግን ዕድል እየ ዝቦም ዘለኹ፣ ምእንቲ ቶባ ክብሉ፣ ምእንቲ ናብ ልቦም ንኽምለሱ፣ ነቲ መገዲ ሓቂ ሒዞም ምእንቲ ክኸዱ ማለት እዩ። ثم يقول الله سبحانه وتعالى፣ ብድሕሪ እዚ እውን ኣላህ ስብሓነሁ ወተዓላ እቲ ክእለት ናቱን እቲ ሓይሊ ናቱን ብዝያዳ እውን ይብርህ ኣሎ ማለት እዩ። ከምቲ ዝጠቐስናዮ ኣብ መጀመርያ፣ እዛ ሱራ እዚኣ ኣብተን ኣብ መካ ዝወረደት ሱራ ስለ ዝኾነት፣ ጉዳይ ናይ ተውሒድ፣ ናይ ኣላህ ስብሓን ወተዓላ ሓደነትን ነቲ ናይ እምነት ዘረጋግጽ መርትዖታትን ኣያታትን ሓበሬታትን ምልክታትን ንዕኡ እተረጋግጽ እያ ማለት እዩ። ፈየቁል ኣላህ ስብሓን ወተዓላ ነቲ ክእለት ናቱ ንኽገልጽ፣ ኣለም ተራ ኣነ ላሃ ኣንዘለ ሚነ ሰማኢ ማኣ ፈኣኽረጅና ብሂ ተመራትን ሙኽተሊፈን ኣልዋኑሃ። ኣላህ ስብሓን ወተዓላ በቲ ዘውርዶ ሓደ ማይ፣ በቲ ሓደ ሽሻይ ኣላህ ስብሓን ወተዓላ በብዓይነቱ ነገራት ክፈጥር ከም ዝኽእል፣ በብዓይነቱ ኣታኽልቲ ኣብ ሕብሩ ይኹን፣ ኣብ መቐረቱ ይኹን፣ ኣብ ዓይነቱ ይኹን፣ ኣላህ ስብሓን ወተዓላ በዚ ሓደ ማይ እንታይ ይገብር ማለት እዩ? ብዙሕ ዓይነት ሽሻይን ርዝቅን ፍርያትን ከም ዘፍሪ። ሙኽተሊፈን ኣልዋኑሃ፣ ቀይሕ ኣሎ፣ ብጫ ኣሎ፣ ቀጠልያ ኣሎ፣ ጻዕዳ ኣሎ፣ ኩሉ ዓይነት ማለት እዩ። እዚ ንሪኦ ዘለና ማለት እዩ። ከማ ቃለ ስብሓነ ወተዓላ ፊ ኣየትን ኡኽራ ሱረት ራዕድ፣ ወፊ ልኣርዲ ቅጠዑን ሙተጃዊራቱን ወጀናቱን ሚን ኣዕናብን ወዘርዑን ወነኺሉን ስንዋኑን ወገይሩ ስንዋን ዩስቃ ብማእን ዋሕድ። ዩስቃ ብማእን ዋሕድ፣ ብሓደ ማይ እናሰተየ ከሎ፣ ወኑፈዲሉ ባዕضሃ ዓላ ባዕድን ፊ ልኡኩል ኢነ ፊ ዛሊከ ለኣያትን ሊቀውሚን ያዕቂሉን። ኣላህ ስብሓነ ወተዓላ ሕጂ በዚ ሓደ ማይ፣ ኣብ ተቐራረቢ ጥቓን ጥቓን ዝኾነ ቦታን መሬትን እውን በብዓይነቱ ኣታኽልትን በብዓይነቱ ዘራእትን ከም ዝበቁል ይገብር ማለት እዩ። ገሊኡ ጥዑም፣ ገሊኡ ኸዓ መፂፅ፣ ገሊኡ መሪር፣ ገሊኡ ምቁር ብሎ፣ መቸም ኩሉ በብዓይነቱ ኣላህ ስብሓነ ወተዓላ ሕብሩ እውን ተፈላለየ ሕብሪ ማለት እዩ። ቀጠልያ ኣሎ፣ ብጫ ኣሎ፣ ቀይሕ ኣሎ፣ ኣራንሾን ኣሎ፣ ካልእ ኣሎ። ፈኢዘን እዚ ኩሉ ሽሻያት ኣላህ ስብሓነ ወተዓላ ዝበካ ዘሎ ማለት እዩ። ኩሉ ብሓንቲ ማይ ኣብ ሓንቲ መሬት ይበቁል ማለት እዩ። ላኪን ኣላህ ስብሓነ ወተዓላ ቃዲሩን ዓላ ተንዊዕ፣ እዚ ኩሉ ነገራት ንክገብር ኣላህ ስብሓነ ወተዓላ ክኢላ ከም ምዃኑ። ወከዛሊከ የቁል ስብሓነ ወተዓላ ካብቲ ዝፈጠሮ እውን፣ ወሚነ ልጅባሊ ጁደዱን ቢዱን ወሑምሩን ሙኽተሊፉን ኣልዋኑሃ። ወየኽሉቁ ላህ ስብሓነ ወተዓላ እውን ማ የሻእ፣ ጎቦታት እንተ ደኣ ርኢኻዮ በብዓይነት ሕብሪ ዘለዎ፣ በብዓይነቱ መንገድታት ዘለዎ ኣላህ ስብሓነ ወተዓላ ገይሩ ኸሊቁሉ ማለት እዩ። ጁደዱን ቃሉ ኣይ ጠራኢቅ፣ ዝተፈላለየ መንገድታት ዘለዎ ማለት እዩ። እዚ ጎቦታት እናረኣኻዮ ከለኻ ብዕብየቱ ተለጋገበ ጎቦታት ወይ ከዓ ዝተፈላለየ ኮይኑ ኣብ መንጎኡ መንገድታት ገይሩልካ ማለት እዩ። ኣብ ሕብርታቱ እውን እተፈላለየ፣ ምናልባሽ እቲ ሓደ ጎቦ ሓደ ሕብሪ ወይ ከዓ እቲ ሓደ ጎቦ እውን ንገዛእ ርእሱ ክልተ ሰለስተ ዓይነት ሕብሪ ዘለዎ ክኸውን ይኽእል እዩ። ፈላህ ስብሓነ ወተዓላ እንታይ እዩ ዝብለካ ዘሎ? እቲ ክእለቱ ኣብ ኩሉ ነገራት፣ ኣብ ኣታኽልቲ ይኹን፣ ኣብቲ እምንን፣ ኣብቲ ገረብን፣ ኣብቲ ጎቦን፣ ኣብቲ ሓመድን ኣላህ ስብሓነ ወተዓላ ዝተፈላለየ ሕብሪ ገይሩ ከም ዝኸለቐ፣ ጸሊም፣ ጻዕዳ፣ ቀይሕ ዝመሬቱ፣ ጸሊም ዝመሬቱ፣ ጸሊም ዝእምኒ ገይሩ ኣላህ ስብሓነ ወተዓላ በብዓይነቱ ገይሩ ኸሊቑልካ ማለት እዩ። በል ኣላህ ስብሓነ ወተዓላ እውን ጥራይ እሱ ኣይኮነን። ከዛሊክ ወሚነ ናስ፣ ኣላህ ስብሓነ ወተዓላ ደቂ ሰባት ይኹኑ፣ ወደዋብ፣ ቃሉ ሁወ ኣደዋብ ኩሉ ማ የድቡ ዓላ ልኣርድ፣ ዝንቀሳቐስ ኣብ ልዕሊ መሬት ማለት እዩ። ወልኣንዓም፣ ሃዛ ቃሉ ምን ዚክሪ ልኻስ ባዕደ ልዓም። ኣደዋብ የድኹል ፊሂ ኩሉ ሸይ ማለት እዩ። ሓታ ልኣንዓም፣ እንስሳ ናይ ዘቤት ማለት እዩ። እቱው እዩ ኣብ ትሕቲኡ ወይ ከዓ እተን ዝብልዓ ማለት እዩ። ፈላህ ስብሓነ ወተዓላ ቃል ሙኽተሊፉን ኣልዋኑሁ ከዛሊክ። ሓታ ወደቂ ሰባት እንተ ደኣ ርኢኻዮም፣ እንስሳታት እንተ ደኣ ርኢኻዮም፣ ዝተፈላለዩ ሕብርታት፣ ሓደ ዓይነት ሕብሪ ይገበሮምን ኣላህ ስብሓነሁ ወተዓላ። በል ጀዓለሁም፣ ዝተፈላለየ ሕብሪ፣ ጸሊም ኣሎ፣ ጻዕዳ ኣሎ፣ ማእከላይ ኣሎ፣ ቀይሕ ኣሎ፣ ኩሉ ሕብሪ ኣሎ ማለት እዩ። እቲ ወዲ ሰብ ኣብ እንስሳ እውን ኣሎ። እንስሳ ኣላህ ስብሓነሁ ወተዓላ ዝኸለቖም ሕጂ እንተ ደኣ ርኢኻዮም፣ ኩሎም ሓደ ዓይነት ሓደ ሕብሪ እዮም? ሓደ ሕብሪ ኣይኮኑን። ኣብ ሓደ እንስሳ እውን ሰለስተ ኣርባዕተ ሕብሪ እውን ኣሎ ማለት እዩ። ፈኢዘን ኣላህ ስብሓነሁ ወተዓላ እዚ ኩሉ ናይ መን ቁድራ፣ ናይ መን ክእለት ኢኻ ትርኢ? ናይ ኣላህ ስብሓነሁ ወተዓላ። ፈሁወ ኣያ ሚን ኣያቲላህ፣ ከማ ቃለ ኣላህ ስብሓነሁ ወተዓላ፣ ወእኽትላፉ ኣልሲነቲኩም ወኣልዋኒኩም ኢነ ፊ ዛሊከ ለኣያትን ሊልዓሊሚን። እዚ ፍልልይ ኣብ መልሓስካን ኣብ ሕብርኻን ዘሎ ኣንታ ወዲ ሰብ፣ ከምኡ እውን ኣብቲ እንስሳታት ትሪኦ ዘለኻ፣ እዚ እንታይ ክኾነካ እዩ ዘሎ ንዓኻ ሕጂ? ኣያ፣ ምልክት፣ ዓብዪ ተኣምር ናይ ኣላህ ስብሓነ ወተዓላ ክእለት ዘርኢ ማለት እዩ። ንዕኡ ርኢኻ ካብኡ ትምህርቲ ትቐስም ማለት እዩ። ንዕኡ ፈሊጥካ ነቲ ሕብርታቱ ነቲ ዓይነታቱን ክትርኢ ከለኻ እንታይ ትፈልጥ? ክእለት ናይ ኣላህ ስብሓነ ወተዓላ፣ ሓይሊ ናይ ኣላህ፣ ዓዘማ ናይ መን? ናይ ኣላህ ስብሓነ ወተዓላ ትፈልጥ። فإذا علمت ذلك كنت أخشى لله سبحانه وتعالى. يعني كلما عظمة الله، ናይ ኣላህ ስብሓነ ወተዓላ ዓዘማ እንተ ደኣ ፈሊጥካ፣ كلما زادت خشيتك. ኣማ እንተ ደኣ እዚ ነገራት እዚ ስቕ ኢልካ ሸለል ኢልካ ትሓልፎ እንተ ደኣ ኮይንካ፣ ነዚ ነገራት እዚ ከም ፍልጠት ወሲድካዮ፣ ፈሊጥካዮ፣ እሞ ኸዓ ነቲ ናይ ኣላህ ስብሓነ ወተዓላ ልኡልነትን ክብርን ንዕኡ ዘፍልጠካ እንተ ደኣ ዘየፍለጠካ፣ እንታይ ትኸውን ኣለኻ ማለት እዩ? فأنت ኣብ غፍላ ክትነብር ኢኻ ማለት እዩ። أما إذا قادك إلى أن تعلم፣ እዚ ነገር እዚ ናብ እቲ ናይ ኣላህ ስብሓነ ወተዓላ ክብርን ልኡልነትን ናብኡ እንተ ደኣ መሪሑካ፣ እዚ ፍልጠት እዚ እንተ ደኣ ቀሲምካ፣ فتكون፣ እንታይ ክትከውን ኢኻ ማለት እዩ? أخشى لله. لذلك ኣላህ ስብሓነ ወተዓላ እንታይ ኢሉና? إنما يخشى الله من عباده العلماء. ብሓቂ ብሓቂ ንጎይታ ንኣላህ ስብሓነ ወተዓላ ዝፈርህ መን እዩ? እቶም ዑለማእ እዮም። العارفون به፣ ንጎይታ ንኣላህ ስብሓነ ወተዓላ ዝፈለጡ። لأنه ንኣላህ ስብሓነ ወተዓላ እንተ ደኣ ዘይትፈልጦ እንተ ደኣ ኮይንካ፣ እቲ ናቱ ክብሪ፣ እቲ ናቱ ልኡልነት እንተ ደኣ ዘይትፈልጦ ኮይንካ፣ እቲ ዝግባእ ክብሪ እውን ኣይክትህቦን ኢኻ። وما قدروا الله حق قدره። እዚ እቲ ዝዓበየ ጌጋ ዝርከብ ካብ ወዲ ሰብ ማለት እዩ። لأنهم لا يقدرون الله። እቲ ዝግባእ ንኣላህ ስብሓነ ወተዓላ ክብሪ እንተ ደኣ ዘይትህቦ ኮይንካ፣ ዘይትፈልጦ፣ መጀመርያ ንኽትህቦ እዚ ክብሪ እዚ እንታይ ክኸውን ኣለዎ? ክትፈልጦ ኣለካ ማለት እዩ። ኣማ እንተ ደኣ ዘይትፈልጦ ኮይንካ ነዚ፣ فلن تقدر الله سبحانه وتعالى حق قدره። ላኪን እንተ ደኣ እቲ ናይ ኣላህ ስብሓነ ወተዓላ ዓዘማ፣ እቲ ናይ ኣላህ ስብሓነ ወተዓላ ክብርን ክእለትን፣ ኣላህ ስብሓነ ወተዓላ ብምንታይ እዩ ዘዘኻኽረና ዘሎ ኢልና ሕጂ? በቲ ዝኸለቆ ነገራት። ኣላህ ስብሓነ ወተዓላ እዚ ሰማይን መሬትን ኸሊቁ፣ እነሀ ማይ ገይሩ፣ በዚ ማይ ገይሩ ነዛ መሬት እዚኣ የሕውያ፣ እዛ መሬት እዚኣ በቲ ማይ፣ ብሓደ ማይ ዝተፈላለየ ዘራእትን ኣታኽልትን ይበቁል ማለት እዩ። ካብኡ እውን፣ እቲ ካብዚ ኣታኽልትን ገለን ዝበልዕ ኣራዊት ኣሎ፣ እንስሳ ኣሎ፣ ወዲ ሰብ ኣሎ። ካብኡ እውን እዚ ህዝብን እዚ ሰብን እንተ ደኣ ርኢናዮ፣ በብዓይነቱ መልሓስን በብዓይነቱ ሕብርን ዘለዎ፣ በብዓይነቱ ሓይልን ክእለትን ዘለዎ ገይሩ ኣላህ ስብሓነ ወተዓላ ኸሊቑ። እዚ ኩሉ እንተ ደኣ ኣስተንቲንካ፣ ኣስተንቲንካ እንተ ደኣ ትሓስበሉ ኣለኻ ኮይንካ፣ ኣብ መጨረሻ እንታይ ኢኻ ክትብል? ሱብሓነላህ ኢኻ ክትብል። ኣላህ ስብሓነ ወተዓላ እዚ ኩሉ ባዕሉ ቀዲርዎ፣ ባዕሉ ገብሮ ኣሎ፣ ባዕሉ ከታተሎ ኣሎ። እዚ ናይ መሬት፣ እዚ ናይ ዓለም፣ እዚ ስፍሓት ሰማያትን ጠፈራትን፣ እዚ ኩሉ ትሪኦ ዘለኻ፣ ኩሉ መን እዩ ኸሊቕዎ? ኣላህ ስብሓነ ወተዓላ። ኸሊቑ ኸ ስቕ ኢሉ ደርብይዎ? በል ኣላህ ስብሓነ ወተዓላ ንሱ እዩ ዘከናውኖ ዘሎ። ኣላህ ስብሓነ ወተዓላ በቦትኡ ሒዝዎ ዘሎ፣ ዘንቀሳቕሶን ደው ዘብሎን መን እዩ? ኣላህ ስብሓነ ወተዓላ። እሞ እዚ ነገራት እዚ እንተ ደኣ ኣስተውዒልካን ኣስተባሂልካን፣ እቲ ናይ ኣላህ ስብሓነ ወተዓላ ልኡልነት፣ እቲ ናይ ኣላህ ስብሓነ ወተዓላ ሓይልን ክእለትን ኩሉ ክትፈልጥ ኢኻ ማለት እዩ። فإذا علمت ذلك تكون፣ እንታይ ትኸውን ማለት እዩ? أخشى لله፣ ኣላህ ስብሓነ ወተዓላ ትፈርሆ ማለት እዩ። فبقدر معرفتك لله يكون خشيتك لله سبحانه وتعالى። ክንድቲ ንኣላህ ስብሓነ ወተዓላ ትፈልጦ፣ ብሓቂ ፈሊጥካ ኸኣ ንኣላህ ስብሓነ ወተዓላ ትፈርሆ፣ ንኣላህ ስብሓነ ወተዓላ እውን ትኽተል ማለት እዩ። إنما يخشى الله من عباده العلماء። እቶም ዑለማ፣ እቶም ፈላጣት እዮም ንኣላህ ስብሓነ ወተዓላ ዝያዳ ዝፈርሁ ማለት እዩ። لذلك እቲ ዕልሚ ናይ ዲን ክትዕለም ንኽትፈልጥ እውን፣ ፈርድ ዝኾነ፣ ዋጅብ ቀንዲ ዝኾነ ስለምንታይ እዩ? لأنه يقودك إلى معرفة الله سبحانه وتعالى። ንጎይታ ንኣላህ ስብሓነ ወተዓላ እውን ዝያዳ ብኡ ትፈልጥ ማለት እዩ። ላን እቲ ዕልሚ ኣሎ፣ ብናይ ዲን ናይ ሸርዒ ትወስዶ ዕልሚ ኣሎ፣ ኣሎ ኸዓ በቲ ኣላህ ስብሓነ ወተዓላ ሂቡካ ዘሎ ሓንጎልን በቲ ኣላህ ስብሓነ ወተዓላ ሂቡካ ዘሎ እውን፣ ትመምየሉ ናይ ኣላህ ስብሓነ ወተዓላ ክብሪ እውን ትፈልጠሉ ኢኻ። لأن الله سبحانه وتعالى أمرك أن تتدبر في خلق السماوات والأرض። እዚ ሰማይን መሬትን ኣፈጣጥራ ናቱ፣ وفي خلقكم وفي أنفسكم ኢልና እዚ ኩሉ ወዲሁና ዘሎ ማለት እንታይ እዩ? እንተ ደኣ ነዚ ነገር እዚ ኣስተውዒልካሉ እኹል እዩ። ወላ እቲ ክታብ ከይቀራእካ ከለኻ ፈጣሪ ከም ዘሎ፣ ጎይታ ከም ዘሎ፣ ክቡር ኣላህ ከም ዘሎ እውን ክትበጽሕ ክትኽእል ኢኻ ማለት እዩ። ኢዘን እዚ እንተ ደኣ ጌርካ፣ እቲ እምሮኻ እንተ ደኣ ተጠቒምካሉ፣ فستعلم عظمة الله سبحانه وتعالى وستعظم الله وتخشى الله سبحانه وتعالى. والخشية ክበሃል እንከሎ እንታይ እዩ? እንተ ናይ ብሓቂ ኸሽያ እንተ ደኣ ክህልወካ ኮይኑ ኸኣ፣ ኣብቲ ሓላልን ሓራምን ዝበለካ ጎይታ ኩሉ ግዜ ክትጥንቀቕ ኣለካ። ኣብቲ ሓላል ትገብር፣ ነቲ ሓራም ከኣ ትርሕቕ። እቲ ማዕስያ ናይ ጎይታ ናይ ኣላህ ስብሓነሁ ወተዓላ ከኣ ካብኡ ትርሕቕ ማለት እዩ። فهو هذا هو الخشية. لذلك الحسن البصري يقول: العالم من خشي الرحمن بالغيب ورغب فيما رغب الله فيه وزهد فيما زهد الله فيه أو فيما سخط الله فيه. ثم تلا الحسن قول الله سبحانه وتعالى: إنما يخشى الله من عباده العلماء إن الله عزيز غفور. ኢዘን እቲ ኸሽያ እንተ ደኣ ክርከብ ኮይኑ፣ ኩሉ ግዜ እቲ ኣላህ ስብሓነሁ ወተዓላ ዝኣዘዘካን ዝበለካን ክትገብር እንከለኻ፣ ኣላህ ስብሓነሁ ወተዓላ እውን ዝኸልከለካን፣ ኣላህ ስብሓነሁ ወተዓላ ዝጸልኦን ካብኡ ክትርሕቕ እንከለኻ ማለት እዩ። ስለዚ እዚ እቲ ዕልሚ ዝበሃል፣ ዕልሚ ክበሃል እንከሎ ናይ ብሓቂ ክትፈልጥን፣ ነቲ ትእዛዛት ኣላህ ስብሓነሁ ወተዓላ ፈሊጥካ ንዕኡ ኸኣ ክተተግብር እንከለኻ ማለት እዩ። እዚ እቲ ናይ ብሓቂ ዓለም ክበሃል ዝኽእል ነቲ ተዓለሞ ክገብሮ እንከሎ፣ ኣብ ግብሪ ከውዕሎ እንከሎ። لذلك الله سبحانه وتعالى ختم هذه الآية بقوله: إن الله عزيز غفور. ኣላህ ስብሓነሁ ወተዓላ ኸኣ እምብዛ ዕዙዝ፣ እምብዛ ምሕረተኛ እዩ። እንተ ደኣ ተውባ ሓቲትካ ይምሕረካ፣ ንሱ ኸኣ ልኡል ዝኾነ ጎይታ እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا. وصلى الله على نبينا محمد وعلى آله وصحبه وسلم أجمعين. በዚ እታ ደርስና ተወዲኣ ማለት እዩ። بارك الله فيكم وصلى الله على نبينا محمد وعلى آله وصحبه وسلم.